እቲ ስርሒት ንፕረዚደንት ሃገረ ኤርትራ ንምቕንጻል እዩ ነይሩ። ብጭብጢ እንግሊዛውያን መጺኦም እንታይ ክገብሩ መሬትና መጹ? እዞም ሰባት እዚኣቶም ኣብ መሬትና ከመይ ይመጹ? ጠባናጅኦም፣ መነጸሪኦም፣ ስናይፐራቶም፣ ካልእ እተፈላለየ መሳርሒታት። መርዛም ጠያይትን ስናይፐራትን ዝዓጠቑ ጉጅለ ቅንጸላ PVI ብሕቡእ ኣብ ማያት ቀይሕ ባሕሪ ኣብ ዝርከብ ደሴታት ኤርትራ ሰሊኾም ብምዕራድ መስርሕ ውጥን ቅንጸላ ሓደ ኢሎም ጀሚሮም ኣለዉ። እዚ ኣብ ታሪኽ ቅንጸላ ላዕለዎት መራሕቲ ኤርትራ ካብ ዝተወደቡ ስርሒታት እቲ ዝለዓለ ኮይኑ ተመዝጊቡ ኣሎ። ሰላም ዝኸበርኩም ተኸታተልቲ መደባት ህድሞና ቲቪ ኤክስትራ፣ ከመይ ጸንሑ? ሎምባር ኣብ ሓርጎጽጎጽ ናይ ውረድ ደይብ ቃልሲ ህዝቢ ኤርትራን መሪሕነቱን ብዓይነቱ ኣዝዩ ዝተፈለየ ዓለም ጉድ ዘበለ መስርሕ ቅንጸላ ላዕለዎት መራሕቲ ሃገረ ኤርትራ ሒዘልኩም መጺአ ኣለኹ። ሸር፣ ላይክ፣ ሳብስክራይብ ብምግባር ከም ወትሩ ክሳብ ፍጻመ መደብና ምሳና ሓቢርኩም ክትጸንሑ ብኽብሪ ንዕድም። ክሪስቶፈር ኣለን ኮሊሰን ኣብ ጅቡቲ ኣሳላጢ ጉዳያት ትካል ምክልኻል ድሕነት ኣህጉራዊ መራክብ ኮይኑ ነዊሕ እዋናት ክሰርሕ ምጽንሑ ዝገልጽ እንግሊዛዊ ዜጋ እዩ። ኮሊሰን ሓቀኛ መንነቱ ብምሕባእ ከም በጻሒ ሃገር ተመሲሉ ኣብ ጅቡቲ ኣብ ዝርከብ ኤምባሲ ሃገረ ኤርትራ መእተዊ ቪዛ ሓቲቱ ድሕሪ ምርካቡ ሰሙን ኣብ ዘይመልእ ቅንያት ብመዕርፎ ነፈርቲ ኣስመራ ኣቢሉ ናብ ሃገረ ኤርትራ ከም ቱሪስት ኣተወ። ንጽባሒቱ ኮሊሰን ብታክሲ ናብ ወደባዊት ከተማ ባጽዕ ኣበለ። ብድሕሪ እዚ ኣብ ባጽዕ ምስ ፍናን ኮርፖሬሽን ኣገልግሎት መራክብን ወደብን ብምርኻብ ካብ ዓዲ እንግሊዝ ተበጊሳ ብግብጺ ኣቢላ ንጅቡቲ ትሓልፍ ቱሪስት ዝሓዘት መርከብ መግብን ነዳድን ከም ዝወደአት ብምግላጽ ንቀረብ መግብን ነዳድን እታ መርከብ ኮርፖሬሽን ፍናን ወኪሉ ኮይኑ ከሳልጠሉ ብወግዒ ሓተተ። በቲ ኮሊሰን ዘቕረቦ ናይ ፈጠራ ታሪኽ ሕጋዊ ፎርም በዓል መዚ ወደባት ኤርትራን ኢሚግሬሽንን ድሕሪ ምምላእ ሽዱሽተ እንግሊዛውያን ባሕረኛታት ዝሓዘ ሲ ስኮርፒዮን ዝተሰምየት መርከብን ሬድ ኤንድ ሬድ ሪቭስ ምስ ዝተባህላ ክልተ ፈጠና ጀላቡኣ ናብ ወደብ ባጽዕ ኣተወት። ኮሊሰንን እቶም ቱሪስትን ተመሲሎም መግብን ነዳድን ክጽዕኑ ዝኣተዉ ሽዱሽተ ባሕረኛታትን ኣብ ወደብ ባጽዕ ኣብ ዝጸንሕሉ ቅንያት ተባላሽያ ዝበልዋ ጃልባ ሬድ ሪቭስ ገለ ምትዕርራይ ድሕሪ ምግባር ክረኽብዎ ዝኸኣሉ መጠን መግብን ነዳድን ብዓቕሞም ጽዒኖም ድሕሪ መስርሕ ቅንጸላ ንዝተሓንጸጸ ህድማ ድሉዋት ኮኑ። ንኣገባብ ክፍሊትን ቀረጽን እቲ ዝረኸብዎ ኣገልግሎት ብዝምልከት ድማ ካብታ ዝኣተውላ ዕለት ጀሚሮም ምስ ፍናን ኮርፖሬሽን ብካሽ ዶ ብባንኪ ይከፈል ኣብ ዝብል ዝርርብ ድሕሪ ምጽናሕ ኣብ መወዳእታ ኣብ ዓዲ እንግሊዝ ኣብ ዝርከብ ባንክ እቲ ሕሳብ ተኸፊሉ ከም ዘሎ ዘርኢ ናይ ባንኪ መረጋገጺ ሰነድ ብምቕራብ እቲ ክፍሊት ብመንገዲ ዌስተርን ዩኒየን ተላኢኹ ከም ዘሎ ሓበሩ። ኮርፖሬሽን ፍናን ነቲ ዝተቐረበሉ ሰነድ ክፍሊት ብመንገዲ ባንኪ ኤርትራ ከረጋግጾ ስለ ዝደለየ እቲ ግዜ እውን ካብ ሰዓታት ስራሕ ወጻኢ ብምንባሩ መውጽኢ ፍቓድ ዝህቡ ኣብያተ ጽሕፈት ኢሚግሬሽንን በዓል መዚ ወደባትን ዕጹዋት ስለ ዝነበሩ ነቶም እንግሊዛውያን ባሕረኛታት ንጽባሒቱ ሰዓት 7 ቅድሚ ቀትሪ ክመጹ ቆጸራ ገበረሎም። ይኹን እምበር እቶም ኮሊሰን ዝርከቦም ሽዱሽተ ባሕረኛታት ኣምሳይኡ ተፈድሑ ግዲ ኢልዎም ካብ ላዕለዎት ኣካል PVI ብዝተላእኸሎም ሓበሬታ መሰረት ገለ ካብ ኣባላቶም ኣብ ዓይኒ ኣካላት ጸጥታ ኣትዮም ከም ዘለዉ ተነግሮም እሞ ኣጋ ምሸት ሰዓት 7 ጸላም ከደኖም መብራህቶም ኣጥፊኦም መርከቦም ኣተሲኦም ሬድ ሪቭስ ብዝተባህለት ፈጣን ጃልብኦም ኣምሪሖም ብዘይ ዝኾነ ሕጋዊ ቅጥዒ ካብ ወደብ ባጽዕ ሃንደበት ሞሊቖም ሃደሙ። ሕማቕ ዕድል ኮይኑ ግን እቶም ጉጅለ ቅንጸላ ባሕረኛታት 3 ማይልስ ኣብ ዘይመልእ ናይ ህድማ ጉዕዞ ካልኦት ኣባላት PVI ኣብ ዓይኒ ኣካላት ጸጥታ ሓይሊ ባሕሪ ኤርትራ ወዲቖም ብምጽንሖም ኣካይዶም ኣብ ጥርጠራ ከውድቖም ብምኽኣሉ ደው ንኽብሉ ናይ መጠንቀቕታ ተኹሲ ተፈነወሎም። በቲ ኣሰንባዲ መጠንቀቕታ ድማ መርከብ ሲ ስኮርፒዮን ኣርባዕተ ባሕረኛታት ሒዛ ደው ክትብል እንከላ ሬድ ሪቭስ ዝተሰምየት ፈጣን ጃልባ ግን ሰለስተ ባሕረኛታት ሒዛ ብቐጽበት ተሰወረት። ብድሕሪ እዚ ንሲ ስኮርፒዮን ኣብ ትሕቲ ቁጽጽር ብምእታው ብቕልጡፍ ኣብ GPSን ኮምፒውተራትን እታ መርከብን ኣብ ልዕሊ እቶም ባሕረኛታትን ብዝተገብረ መርመራዊ ተፍትሽ ኣብ ማያውን ልኡላውን ግዝኣት ኤርትራ ግህሰት ገበናዊ ተግባራትን ከም ዝተፈጸመ ዘረጋግጽ ብርክት ዝበለ ተንቀሳቓስን ደረቕን ስእልታትን ሓበሬታዊ መልእኽትታትን ተረኽበ። ነዚ ዝተረኽበ ሓበሬታ ምርኩስ ብምግባር ድማ ኣባላት ጸጥታ እታ ሃገር ጉዕዞኦም ብቕጽበት ናብ ደሴት ሮምያ ኣበልዎ። ደሴት ሮምያ ካብ ኣህጉራዊ ማያት ቀይሕ ባሕሪ 30 ኖቲካል ማይልስ ብውሽጢ ኣብ ማያዊ ግዝኣት ኤርትራ እትርከብ ናይ ኤርትራ ደሴት እያ። ድሕሪ ናይ ገለ ሰዓታት ጉዕዞ ድማ ኣባላት ጸጥታ ሓይሊ ባሕሪ ኤርትራ ኣብ ደሴት ሮምያ በጽሑ እሞ ብመሰረት ዝረኸብዎ ሓበሬታ ኣብ መላእ እታ ደሴት ሓያል ተፍትሽ ተኻየደ። ኣብዚ ሰዓት እዚ እምበኣር እዮም ኣባላት ጸጥታ ሃገረ ኤርትራ ኣብ ዙርያኦም ነዊሕ ናይ ሽበራን ቅንጸላን ሰንሰለት ክዝርጋሕ ምጽንሑ ክበርሃሎም ዝኸኣለ። ኣብታ ደሴት ዝተሓብአ ብርክት ዝበለ ቀናስ ድምጽን መጉልሒ መነጽርን ዝተገጥመሉ ስናይፐራትን መዐቀኒ ርሕቀት መሳርሒታት፣ GPS ዘለዎ ናይ ለይቲ መነጽር ክሻፋን መርዛም ጠያይትን መከላኸሊ ድርዕታትን ዝተራቐቐ መራኸቢ መሳርሒታት፣ ቪሳት ሳተላይትን ቴሌፎናትን ከም ናብ ዕዳጋ ዝወርድ ንብረት ተኸዚኑ ጸንሖም። ብመሰረት እቲ ዝገበርዎ መርመራ ድማ እቲ ኣጽዋር ንብረት ትካል PVI ምዃኑ ምሉእ ብምሉእ ኣረጋገጹ። ንምዃኑ ትካል PVI መን እዩ? መዛግብቲ ታሪኽ ከም ዝገልጽዎ ትካል PVI ሓደ ካብቶም ብዙሓት ኣብዚ እዋን እዚ ዝቀላቐሉ ዘለዉ ኣብ ጸረ ቅርሰና ንነጥፍ ኢና ዝብሉ ዕጡቓት ሓይልታት ኮይኑ፣ ቀንዲ መደበሩ ኣብ ዓዲ እንግሊዝ ገይሩ ዶሚኒክ ሚ ብዝተባህለ እንግሊዛዊ ውልቀ ሰብ ዝውነን ትካል እዩ። ከም ዝፍለጥ ዶሚኒክ ሚ ኣባል ሓይሊ ባሕሪ ዓባይ ብሪጣንያ ዝነበረ ኮይኑ፣ ኣብ ትሕቲኡ ዝነጥፉ ልዕሊ 200 ሰራሕተኛታት ቅንጸላ ከም ዘለዎ እዩ ዝግለጽ። ዝበዝሑ ካብቶም ሰራሕተኛታት ድማ ኣባላት ባሕሪ ዓባይ ብሪጣንያ ዝነበሩ ክኾኑ እንከለዉ፣ ገሊኦም ግን ካብ ሲቪል ባሕረኛታት ናብቲ ትካል ዝተጸንበሩ እዮም። ትካል PVI ሰለስተ ባንዴራ እንግሊዝ ዝሰቐላን ሓንቲ ባንዴራ ግብጺ ዝሰቐለት ሬድ ስኮርፒዮን ብዝሐን ዘይተፈልጣ ካልኦት ብርክት ዝበላ ፈጣናት ጀላቡን ይውንን። ሓንቲ ካብተን ዓበይቲ መራኽቡ ምዃና ዝተነገረላ ሲ ስኮርፒዮ ናብ ወደብ ባጽዕ ክትኣቱን ክትሃድምን ሃቂና ብኣባላት ጸጥታ ሓይሊ ባሕሪ ክትተሓዝ እንከላ ባንዴራ ግብጺ እያ ሰቒላ ዝነበረት። እዚ ሜላ እዚ ኣብ ገማግም ኤርትራ ንምንቅስቓስ ናይ ግብጺ ባንዴራ ቅቡል ወይ ምኽኑይ ስለ ዝኸውን መደብ ዝተገብረ መኸወሊ ጎልባብ እዩ ነይሩ። PVI ንመርከብ ሲ ስኮርፒዮን ካብ ኣሌክሳንድሪያ ግብጺ ከም ዝገዝኣን ኣብ ወደብ ሁርጋድያ ግብጺ ከተዓራርያን ክፍትናን ከም ዝጸንሐን ጸኒሓ ናብ ፖርት ሱዳን ብምእታው ኣብ ፖርት ሱዳን ሓድሽ ጀነሬተር ክግጠመላ ከባቢ ሓደ ወርሒ ከም ዝወሰደላን ብድሕሪ እዚ ናይ ጽገና መስርሕ ድማ ናብ ቦታ 17 ክሳብ 18 ዲግሪ ሰሜን ኣብ ዘሎ ማያት ቀይሕ ባሕሪ ስራሓ ከም ዝጀመረት ብዝተረኽበ ሰነድ ክረጋገጽ ክኢሉ እዩ። 17 ክሳብ 18 ዲግሪ ሰሜን ካብ ባብ ኣደም ማለት 50 ኪሎ ሜተር ደቡብ ካብ ማርሳ ተኽላይ ጀሚሩ ክሳብ ራስ ቄሳስ ዝዝርጋሕ መራኸቢ መኣዝን እዩ። በዚ ምኽንያት እዚ ድማ ጉጅለ PVI መስርሕ ቅንጸላን ሽበራን ኣብ ሃገረ ኤርትራ ዘይተለምደ ተርእዮ ብምዃኑ ክገጥሞም ዝኽእል ሓደጋ ኣብ ግምት ብምእታው ዝብገስሉ ቀዋሚ ሕቡእ መዓስከር ክህልዎም ናይ ግድን ኮነ። ዕላምኦም ክውን ንምግባር እምበኣር እዮም ቁጽሮም ዘይተፈልጡ ኣባላት PVI ሬድ ሪቪስ ብዝተባህለት ፈጣን ጀልባ ናብ ደሴት ሮምያ ብምእታው ኣብ ማያዊ ክፋል እታ ደሴት ጽዑቕ ኮለላ ዝገበሩ። ንኹሉ ሸነኻታ ድማ ብተንቀሳቓሲ ፊልም ሰኣልዋ። ክልተ ካብ ኣባላት PVI ድማ ኣብ ልዕሊ እታ ደሴት ዑደት ብምግባር መርከብ መልሕቕ እትድርብየሉ ቦታን ኣብታ ደሴት ዘሎ ኣግራብን ናይ መዕቆቢ ተኽእሎታቱን ጽሩይ ማይ ምህላውን ዘይምህላውን ካልእን መጽናዕትታት ኣብ ምግባር ተጸምዱ። ንኹሉ ምንቅስቓሳቶም ድማ ብረድዮ ርክብ የመሓላልፍዎ ነበሩ። ብ26 ሕዳር ድማ ዋና ኣካያዲ ትካል PVI ዶሚኒክ ምን ቁጽሮም ዘይተፈልጡ ካልኦት ብርክት ዝበሉ ዕጡቓት ኣባላትን ወሃብቲ ደገፍን ብመርከብ ሲ ስኮርፒዮን ፈጣን ጀልባን ብድሕሪት ደሴት ሮምያ ተጸግዑ። ነታ ደሴት ከም ቀንዲ መናሃርያ ውጥኖም ብምቑጻር ድማ ንብርክት ዝበለ እዋናት ኣብታ ደሴት ተቐመጡ። ቀጺሉ ትካል PVI ብAL 345 ዝተሰምየት መርከቡን ብሬድ ሪቭስ ዝተባህለት ፈጣን ጃልባኡን ካብ ኣህጉራዊ ማያት 31.38 ኖቲካል ማይልስ ንውሽጢ ግዝኣት ኤርትራ ኣብ እትርከብ ደሴት ሃርሚል ተደጋጋሚ ናይ ኮለላን ስለያን ተግባራት ክፍጽም ጀመረ። ብድሕሪ እዚ ግን ጃልባኦም ሬድ ሪቭስ ኣብ መጽናዕትን ስለያን እንከላ ብኣባላት ሓለዋ ኤርትራ ተራእየት እሞ፣ ብድሕሪ እዚ ንእሽተይ ጃልባ ዝሓዙ ክልተ ዕጡቓት ኣባላት ጸጥታ ሓይሊ ባሕሪ ብረቶም ኣዋዲዶም ክሕዝዋ ኣብ ዝተቓረብሉ፣ ኣቐዲማ ኣብ ዓይኒ ከም ዝኣተወት ፈሊጣ ብምጽንሓ፣ ንእለት ፍጥነት ወሲኻ ካብ ማያት ሃገረ ኤርትራ ተሰወረት። ብድሕሪ እዚ እቶም ጎዮም ዘየርከብዎም ወተሃደራት ኣባላት ሓይሊ ባሕሪ ናይ ርክብ መሳርሒታት ክህልዎም ከም ዝኽእል ኣብ ግምት ብምእታው፣ ሕልሞም ኣብ መጠረሽታ ከየብጽሑ ኣብ ከቢድ ናይ ተጠንቀቕ ሃዋህው ወደቑ። ምህዳምን ምትሓዝን መርከብ ሲ ስኮርፒዮን ካብ ወደብ ባጽዕ እምበኣር፣ ብሰንኪ ኣባላቶም ኣብ ትዕዝብቲ ወዲቖም ምንባሮም እዩ ዝጅምር። ድሕሪ ምትሓዝ መርከብ ሲ ስኮርፒዮ፣ እታ ካልእ ካብ ባጽዕ ዝሃደመት ፈጣን ጃልባ፣ ኣባላት ጸጥታ ሃገረ ኤርትራ በቶም ኣብ ትሕቲ ቁጽጽር ዝኣተዉ ኣባላቶም ተመሪሖም ከም ዝመጽዎም ርዱእ ብምንባሩ፣ ብቕጽበት ምስ ሰለስተ ኣባላታ ናብ ደሴት ሮምያ ኣምርሐት። ነቶም ኣብታ ደሴት ዝነበሩ 11 ሰራሕተኛታት ፒቪኣይ ተማሊኣ ድማ ክትስከሞ እትኽእል ሰናዱቕን ኣጽዋርን መሳርሒታትን ጽዒና ካብ ግዝኣት ማያት ኤርትራ ተሰወረት። ብድሕሪ እዚ ኣባላት ሓይሊ ባሕርን ሃገራዊ ድሕነትን እግሪ እግራ ኣብ ደሴት ሮምያ በጽሑ። ኣብዚ ሰዓት እዚ እምበኣር እዩ ንምእማኑ ዘሸግር መጠን ኣጽዋር ከም ናብ ዕዳጋ ዝኣትዋ ጥሪት ተደርዲሩ ፈቐድኡ ዝጸንሖም። ነዊሕ ዝተሰርሓሉ ሰንሰለት መስርሕ ሽበራን ቅንጸላን ላዕለዎት መራሕቲ ሃገረ ኤርትራ ድማ ብመንገዲ ኣባላት ሃገራዊ ድሕነትን ሓይሊ ባሕሪ ኤርትራን ሓንሳብን ንሓዋሩን ኣብዚ ተበትከ። ንሎሚ ዘቐረብናዮ ትሕዝቶ ነዚ ይመስል። ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።